ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 3 ሰነ 2022 ፈነወና ይፍልም ኣሎ። ምክትታልኩም ብኽብሪ እናዓደምና ናብ ዜና ክንሰግር ኢና። ፈለማ ኣርእስታቱ። ሶማል ኣብ ከቢድ ሓደጋ ጥሜት ከም ዘላ ፕረዚደንት ሼክ ማሕሙድ ገሊጹ። ኣሜሪካ ሓድሽ ፍሉይ ልኡኽ ኣብ ቀርኒ ኣፍሪቃ መዚዛ። ኣብ ሱዳን ወኪል ሕቡራት ሃገራት ክስጎግ ዝጽውዕ ሰላማዊ ሰልፊ ተኻይዱ። هذه إذاعة إرنا. ዜና ብዝርዝር። ኣብ ሶማል ከቢድ ሓደጋ ጥሜት ኣንጸላልዩ ከም ዘሎ ፕረዚደንት ሓሰን ሼክ ማሕሙድ ገሊጹ። እቲ ብምርጫ ዝተዓወተ ፕረዚደንት ኣብ 23 ግንቦት ስልጣን ድሕሪ ምርካቡ ናብ ዞባታት እታ ሃገር ፈላሚ ዑደት ኣብ ዘካይደሉ ዘሎ እዋን እዩ ሶማል ኣብ ሓደጋ ጥሜት ከም ዘላ ኣተሓሳሲቡ። ንሱ ኣብቲ ዘካይዶ ዘሎ ዑደት ብሰንኪ ደርቂ ካብ ቤት ንብረቶም ተመዛቢሎም ኣብ ግዜያዊ መዕቆቢታት ንዝርከቡ ኣሽሓት ዜጋታት እታ ሃገር በጺሑ። መርበብ ሓበሬታ ዘ ኢስት ኣፍሪካን ብዘቕረቦ ዜና መሰረት ካብ ከተማ ሞቃዲሾ ኣስታት 240 ኪሎ ሜተር ንደቡባዊ ምዕራብ ርሒቓ ኣብ እትርከብ ከተማ ባይደዋ ኣብ ዘሎ ግዜያዊ መዕቆቢ ኣብ ባሕቲ ሰነ ኣብ ዝበጽሓሉ ንሓደጋ ደርቂ ሶማላውያን ኣብ ዝሃለዉ ሃልዮም ኢደይ ኢድካ ብምባል ተሓባቢሮም ክሓልፍዎ ጻውዒት ኣቕሪቡ። ኣህጉራዊ ማሕበረሰብ ብጊዲኡ ህጹጽ ረድኤት ከበርክት ተማሕጺኑ። ኣብ ሶማል 4.5 ሚልዮን ሰባት ብቐጥታ ንሓደጋ ደርቂ ተቓሊዖም ከም ዘለዉን ኣስታት 700,000 ድማ ካብ ቤት ንብረቶም ከም ዝተመዛበሉን ኣብታ ሃገር ዝርከብ ወኪል ሰብኣዊ ጉዳያት ሕቡራት ሃገራት ኣደም ዓብደልሙላ ሓቢሩ። ተጸባይ ረድኤት ናይ ዝኾነ ብዝሒ ህዝቢ ሶማል ብሓፈሻ ኣስታት 7 ሚልዮን እዩ ዝበለ እቲ ወኪል፣ ልዕሊ 370,000 ቆልዑ ብከቢድ ዋሕዲ መኣዛዊ መግቢ ተጠቒዖም ምህላዎም ኣስሚሩሉ። ኣብ ሶማል፣ ኢትዮጵያን ኬንያን ብፍላይ ኣብ ዞባ ቀርኒ ኣፍሪቃ ድማ ብሓፈሻ ተኸሲቱ ዘሎ ሓደጋ ደርቂ ድሕርቲ ናይ 1980ታት እቲ ዝኸፍአ ምዃኑ ሕቡራት ሃገራት ኣጠንቂቑ። ምምሕዳር ባይደን ንኣምባሳደር ሚካኤል ሃመር ፍሉይ ልኡኽ ኣብ ቀርኒ ኣፍሪቃ ክኸውን መዚዝዎ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዘርግሖ ሓበሬታ፣ ኣቐዲሙ ፍሉይ ልኡኽ ክኸውን ዝተመዘዘ ኣምባሳደር ዴቪድ ሰተርፊልድ መዝነቱ ነዚ ሓድሽ ፍሉይ ልኡኽ ንምርካብ ይዳሎ ከም ዘሎ ኣፍሊጡ። ይኹን እምበር ስልጣኑ ዝርከበሉ ዕለት ኣይገለጸን። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኮይኑ ኣብ ጥሪ 2022 ዝተመዘዘ ኣምባሳደር ዴቪድ ሰተርፊልድ ኣብ ሰለስተ ዋርሕ ስልጣኑ ክሓድግ ምዃኑ ፎሬን ፖሊሲ ዝተባህለ መርበብ ዜና ኣቐዲሙ ሓቢሩ እዩ። ቅድሚኡ እውን ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ብምዃን ኣብ ወርሒ ሚያዝያ 2021 ዝተመዘዘ ኣምባሳደር ጄፍሪ ፌልትማን ትሽዓተ ዋርሕ ጥራይ ጸኒሑ ኣብ ጥሪ 2022 መዝነቱ ምሕዳጉ ይዝከር። እዞም ንምምሕዳር ባይደን ብምውካል ኣብ ዞባ ቀርኒ ኣፍሪቃ ዝተመደቡ ኣምባሳደራት ኣብ ውሽጢ ሒደት ኣዋርሕ መዝነቶም ዝሓድጉሉ ዘለዉ ምኽንያት ብንጹር ኣይተፈልጠን። ፍሉይ ልኡኽ ኣሜሪካ ኮይኑ ተመዚዙ ዘሎ ኣምባሳደር ሚካኤል ሃመር ነቲ ኣብ ሰንኮፍን ተኣፋፊ ጸጥታዊ ኩነታትን ዝርከብ ዞባ ቀርኒ ኣፍሪቃ፣ ብፍላይ ድማ ጉዳያት ኢትዮጵያ፣ ሱዳንን ሶማልን እቲ ዝዓበየ ብድሆታቱ ክኸውን ከም ዝኽእል ይግመት። ሚካኤል ሃመር ኣቐዲሙ ኣምባሳደር ኣሜሪካ ኣብ ዴሞክራሲያዊት ሪፐብሊክ ኮንጎ ዝነበረ እዩ። ኣብ ሱዳን ኣማኢት ነበርቲ ካርቱም ዝተሳተፍዎ ወኪል ሕቡራት ሃገራት ካብታ ሃገር ክስጎግ ዝጽውዕ ሰላማዊ ሰልፊ ከም ዝተኻየደ መርበባት ዜና እታ ሃገር ሓቢረን። እቶም ደገፍቲ ዝተፈላለያ ሰልፍታት ምዃኖም ዝተሓበሩ ሰልፈኛታት ኣብ ቀጽሪ ቤት ጽሕፈት ሕቡራት ሃገራት ኣብ ዘስምዕዎ ተቓውሞ ፍሉይ ልኡኽ ቮልከር ፐርትስ ኣብ ዝሓጸረ ክስጎግ ጸዊዖም። እቶም ሰልፈኛታት ካብ ዝሓለፈ ዓመት ኣትሒዙ ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ሱዳን ኮይኑ ዝሰርሕ ዘሎ ቮልከር ፐርትስ ካብ ሎሚ ዓርቢ 3 ሰነ ኣትሒዙ ዕድመ ስልጣኑ ንተወሳኺ ሓደ ዓመት ክናዋሕ ምዃኑ ኣብ ዝንገረሉ ዘሎ እዋን እዩ። ንሱ ምስ ኢጋድን ካልኦት መሻርኽትን ብምዃን ኣብ ሱዳን ንዘሎ ተሃዋሲ ኩነታት ብፖለቲካዊ ዘተ ንምፍታሕ ጻዕርታት ይቕጽል ከም ዘሎ ኣብ መግለጺታቱ ይጠቅስ። ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደል ፈታሕ ኣልቡርሃን ብወገኑ ነቲ ፍሉይ ልኡኽ ካብ ሱዳን ክሰጎ ምዃኑ እዩ ዘጠንቅቕ። እቲ ፍሉይ ልኡኽ ደረት ስልጣኑ ይሓልፍ ከም ዘሎ ዝወቐሶ ጀነራል ኣልቡርሃን ኣብ ጸብጻቡ ክሕሱ ኢና ሰሚዕናዮ ክብል እውን ወቒስዎ። ቮልከር ፐርትስ ብዛዕባ ህልው ኩነታት ሱዳን ኣመልኪቱ ናብ ባይቶ ጸጥታ ኣብ ዘቕረቦ ጸብጻብ፣ እታ ሃገር ብቁጠባ ትሕመስ ከም ዘላ ብምዝኻር፣ ሓይልታት ጸጥታ ኣብ ልዕልቶም ኣንጻር ስልጣን ብሒቱ ዘሎ ወተሃደራዊ ጉጅለ ናይ ተቓውሞ ሰልፊ ዘካይዱ ዘለዉ ሱዳናውያን ጎነጽ ይጥቀሙ ምህላዎም ነቒፉ። ሬድዮ ኤረና።